ሃሌሉያ አምላኽና ተመስገን ንብላለና ለሞን ጎይታ ዓብይ ኢኻ ንስኻ ነመስግነካ ኣለና በሐቂ ሓላዊና ኣይትካስን ኣይድቀስን እሞ ጎይታ ንስኻ ኣይትድቀስን ኣይትተኸስን ኢኻ እሞ ነመስግነካ ኣለና ለሞን እግዚአብሔር ሓለዋኻ በዚሕልና እነሆ እግዚአብሔር ናብ ቤትካ መጺና ኣለና እሞ ነመስግነካ ኣለና نحسبنا محرتون قسنتون نمسجنو أملاخ مسجن زلخوس بمحرت كايو دويلة زلخو بمحرت كايو نابلنا أملاخ مسجن إنه نبيت እግዚአብሔር نخيد مسبلوني تحقسكو خمس بالا داويت نبيتك وأملاخي كنمت خلنا بحقس لنمت نمسجنا كلنا بحيلنا سلنا ملخك دسيلنا تحقسنا قويتا سلنا نقانيلك وأملاخي نعها أداونا بفتاو لبنا سلنا العلو نمسجنك علنا نسخا ردعينا إخا موت مسجن بلعلنا قويتا إنه وأملاخ السخا أي حد كاني عششون كتو أي كبلا كاني زبالك أملاخ إخا موت مسجن نهزب خاص لزي تحدك تمسجن سلزي حدا كان تمسجن بحق إسهال خان محرت كان سيعبنانيين وأملاخي يقواسيان اللوة هاليلويا بحق إسهالن محرتن كسعباني إنمو نخل عدمي دما عبيت እግዚአብሔር كنبري كم زبالة واريخا قويتا نهو وعملخي عبيتك كنبر فتينا لنا أملخي نسخا دما اتحياويتي إدكا قويتاي اتحيومانيتي إدكا تدقفنا تردعنا سلزلا تمسجن كل تخيل أملخي خامون مسجنك لنا لمون وأملخي إنه أداونا مسناي لبنا نواخا العلنا إنه كنافرنا مسجانا زنبرك أملاخ سمكا يبارخ نبلالنا إنه وأملاخي اتزخبرن نس يمسجنني لك أخام قويتا إنه እግዚአብሔር مسجانا أبقررنا زنبرك نسخا إخا نبارخك كالنا حج دما أملاخ مسجن بحيلنا كان مسجنو إنا نابتي نعقو جانا تعم زخونا أملخو كنصبر اللي إنا أملاخ مسجن إنا تحقسنا بحيلنا دما كان ملخينا كبرنا أملاخ يخون هاليلويا عبي أملاخنا تمسجن بأملخو وشتنا كحقوس بأملخو وشتنا كتنكف إن حسبنا نعقو بخلو نقرنا تفتحنا نملكو أملاخ بارخ هاليلويا هاليلويا يسوع هاليلويا هاليلويا يسوع تمسجن هاليلويا قلعتهم بفراسي إمنو بلد ما بسرق اللاتعتو عنقن عنب سمكاي እግዚአብሔር حيلين والتاين غير يلخو قلعتهم بفراسي إمنو بلد ما بسرق اللاتعتو عنقن عنب سمكاي እግዚአብሔር حيلين والتاين غير يلخو بتصنايو عباخا موكال على فلوه نسمكا مأمان نزتردي نواخا مزيه ترزق عني نسخاي خايلة تمكحتي كلبي تمكحتي عارك البي تمكحي بين خازب لوناتي يسوع سيخا بين خازب لوناتي يسوع سيخا بين خازب لوناتي يسوع سيخا بين خازب لوناتي تمكحتي تمكحتي بلوناتي يسوع سيخا بين خازب لوناتي تمكحا بين خازب لوناتي يسوع سيخا بين خازب لوناتي
ትምክሕተይ ቀረባ ልበይ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ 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 ትምክሕተይ ዓርክ ልበይ ትምክሕተይ ዓርክ ልበይ ኢየሱሰይ ኢኻ በይንኻ ዝብሎ ናተይ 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 ካብቶም እኽላምን ወይኖምን ምስበስሓሎም ጣዕሚ ናይዛ ምድሪ ጥዒሞም ዝሕጐስዎ ኣብ ሊስካብ ልበይ ሓጐስ ሳንበርካ ይኽበረለይ እግዚአብሔር ክቡር ስምካ ካብቶም እኽሎምን ወይኖምን ምስ በስሓሎም ጣዕሚ ናይዛ ምድሪ ጥዒሞም ዝሕጐስዎ ኣብ ሊስካብ ልበይ ሓጐስ ሳንበርካ ይኽበረለይ እግዚአብሔር ክቡር ስምካ ፀቢቑለይ ናብራይ ኩሉ ባኻ ተዓዲለ ብምዃነይ ናትካ ካብ 1000 ዓመት ኣብ ድንኳን ረሲኣን መሪፀየ ቤትካ ምሳኻ ምዃን ትምክሕተይ ቀረባ ልበይ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ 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 ትምክሕተይ ዓርክ ልበይ ትምክሕተይ ዓርክ ልበይ ትምክሕኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ዓርክ ልብና ዝኾነ ኣምላኽ ሃሌሉያ ትምክሕትና ዝኾነ ኣምላኽ ሃሌሉያ ብስራጋላታት ይእመኑ ብዘለዎም ነገራት ይእመኑ ንሕና ግና ብእግዚአብሔር ንእመን ኣምላኽ መስገን ንሕና ግና ብስምካ ንእመን ሃሌሉያ ትምክሕትና ዝኾንካ እግዚአብሔር እቲ ድምካሕሲ ብእግዚአብሔር ይመካሕ ኢሉ ኣምላኽ መስገን እቲ ዝምካሕ ብእግዚአብሔር ይመካሕ ትምክሕትና ንስኻ ኢኻ ጎይታ ሃሌሉያ እንደገና ክንእመኖ ኢና ኣምላኽ መስገን ሃሌሉያ ቀረባ ልበይ ክንብሎ ኢና ሃሌሉያ ሃሌሉያ ትምክሕተይ ኢኻ ንስኻ ንበሎ ኣምላኽ መስገን ሃሌሉያ ትምክሕተይ ቀረባ ልበይ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ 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 ትምክሕተይ ዓርክ ልበይ ትምክሕተይ ዓርክ ልበይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ኣቢትካ ዝነብሩ ብተዋልዩ ክንደይ ተዓዲሉ ኣቢትካ
ካባኻ ኮይነለይ ተመስገን ኢየሱሰይ ኣነ እውን ኮይነ ሓደ ካባታቶ ካባኻ ኮይነለይ ተመስገን ኢየሱሰይ ኣነ እውን ኮይነ ሓደ ካባታቶ ካባኻ ኮይነለይ ተመስገን ኢየሱሰይ ስለቲ ጽቡቕ ግብርታት እግዚኣብሔር ክምስገን ይግብኦ ኣምላኽ መስገን ስለ ኩሉ ንሓልፎ ክምስገን ይግብኦ ክብሪ ንስሙ ይኹን ሃሌሉያ ምስጋና ይግብኦ ኣካይ ብኩሉ ንሓልፎ ብምድያ ብቑርዕቲ ኮይንለይ ወሸለ ኣብ ቅድሚኻ እንተተፈትዩለይ ወሸለ ኣብ ቅድሚኻ ብቑርዕቲ ኮይንለይ
መጀመርታ ግን ነዞም ኣብዝዕዮ ዘገልግሉ ንመዘምራን ከምኡውን ንኣንሸር ሚድያ ከምኡውን ካልእ ዝርአን ዘይርአን ኣምላኽ ዝፈልጦ ኣገልግሎት ዘገልግሉ ኣሕዋት መጀመርያ ንዓኣቶም ከመስግኖም ይፈቱ እግዚኣብሔር ኣብዚሑ ይባርኩ። ቀፂለ ድማ ኣብዚ ሰዓት እዚ ኣብ ዝተፈላለየ ዓለም ኮንኩ ነዚ ኣገልግሎት እዚ ክትከታተሉ ተዳሊኩም ዘለኹም ቤተሰብ ኣምላኽ መሊሰ ደግሜ ጎይታ ኢየሱስ ክርስቶስን ሰላም ይብለኩም። ኣምላኽ ዝተመስገነ ይኹን። ከምዚ ክንሪኦ ዝፀናሕና ንእሽተይ ናይ ቴክኒክ ምድልባይ ፀኒሓ ኣብ መንጎ ናይ መዘምራን ኣብ መንጎ ዛሕጂ ደው ኢለላ ዘለኹ ማለት እዩ ድሓር ከም ኣብነት ክትጥቀመላ እዩ። ንምንታይ ከምኡ ከም ዝኾነ ኣብነት ክትኮነና እዩ ማለት እግዚኣብሔር ዝተመስገነ ይኹን። ምስሎም መዓንቲ ንመሃሮሲ ትኸይዳ ማለት ክጠቕመና እዩ። ከም ኣብነት መፅሓፍ ቅዱስ ከምኡ እዩ ዝብለና እቶም ንኣምላኽ ዘፍቅሩ ከም ምክሩ ዝተፀውዑ ኩሉ ንሰናይ ከም ዝድግፎም ንፈልጥ ኢና እዩ ዝብለና። ስለዚ እቲ ክፉእ እውን እቲ ሰይጣን ዘዳልዎ ክፉእ ዝመስል ነገር እግዚኣብሔር ንፅቡቕ ነገር ከም ዝጥቀመሉ ከም ኣብነት ክትኮነና እዩ ማለት እግዚኣብሔር ዝተመስገነ ይኹን። ሕራይ እምበር ሎም መዓንቲ እንመሃሮ ካብ ኤፌሶን እዩ። መፅሓፍ ኤፌሶን ማለት እዩ ንኩሉ መፅሓፍ ማለት ንሽዱሽተ ምዕራፍ ናይ መፅሓፍ ኤፌሶን ብሓንሳብ ኣጠቓሊና ክንርድኦ ክንሕዞ ኣይንኽእልን ኢና። ግን ገለ ክፋል ናይቲ መፅሓፍ ክንርኢ ኢና። እግዚኣብሔር ዝተመስገነ ይኹን። ስለዚ ኣብ መፅሓፍ ኤፌሶን 6ይ ምዕራፍ ንኽፈት እሞ ከነንብቦ። እግዚአብሔር ዝተመስገነ ይኹን። ሓራይ ብስም ጎይታናን መድሓኒናን ኢየሱስ ክርስቶስ ከንብቦ እየ። ብዝተረፈስ 6ይ ምዕራፍ ካብ 10 ክሳብ 20 ዘሎ ኢና ክነንብብ። መልእኽትና እውን ኣብኡ ስለ ዝኾነ ማለት እዩ። ብዝተረፈስ ኣሕዋተይ ብጎይታን ብፅንዓት ሓይሉን በርትዑ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ፀልማት ገዛእቲ ዓለምን ምስ መናፍስቲ እከይ ናብ ሰማያት እምበር ምስ ስጋን ደምን ኣይኮነን እሞ ንፍርሶ ሰይጣን ምቋሙ ምእንቲ ክትክእሉ ኩሉ ኣፅዋር ኣምላኽ ልበሱ። ስለዚ በተኣከይቱ መዓልቲ መቋም ምእንቲ ክትክእሉስ ኩሉ ምሳት ስለትኩም እውን ደው ክትብሉስ ብዘሎ ኣፅዋር ኣምላኽ ኣልዕሉ። ደጊም ሕቆኹም ብሓቂ ተዓጢቅኩም ድርዒ ፅድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣእቲኹም ደው በሉ። ምስ ናይዚ ኩሉ ናይቲ ክፉእ ርሱን መንትግ ዘበለ ክተጥፍእሉ እትኽእሉ ዋልታ እምነት ኣልዕሉ። ናይ ምድሓን ቁራዕ ርእሲ ያእትው ናይ መንፈስ ሰይፍ እውን ማለት ካል ኣምላኽ ሓዙ። ብኩሉ ጸሎትን ልማንን ኩሉ ሳዕ ብመንፈስ እናጸልኹ እሞ ምስ ናይ እዚ እውን ብኩሉ እናተጸመምኩም ስለ ኩሎም ቅዱሳን ጸሎት ንቕሑ። ምእንታይ እውን ኣፈይ ምስ ከፈትኩ ነቲ ምስጢር ወንጌል ብትብዓት ክነግር ቃል ክወሃበኒ ብዛዕባኡ ብመቑሕ ተኣሲረ ልኡኽ እየ እሞ ዝግባእን ኮይኑ ንምዝራብ ብኡ ክተብዕ ጸልዩኒ። نصلي هنا እስኪ ኩሉና ኣብ ጸሎት መንፈስ ንኹን። እግዚአብሔር ትዛረበና። እግዚአብሔር ነዚ ሎማዓንቲ ኣዳሊልና ዘሎ ቃሉ ብሓይሊ መንፈሱ
ክገልጸልና እግዚአብሔር ዝተመስገነ ይሁን። አምላክ እዩ ዝገልጽ እግዚአብሔር ዝተመስገነ ይሁን። እቲ ናይ አእምሮ ፍልጠት ኣብ አእምሮ ጥራሕ ይዝተርፍ። በአእምሮ ዝዛረብ ሰብ በአእምሮ ዝሓስብ ሰብ ነቲ ቃል መንፈስ ናይቲ ቃል ንኽርድኦ ይሽገር እዩ። That's why እዚ መጽሓፍ እዚ ተመራመርቲ ናይ ስነ ጽሑፍ ካልኦት እውን ሃይማኖተኛታት ነቲ ቀንዲ መልእኽቲ ናይቲ መጽሓፍ ክርድእዎ ዘይክእሉ ሓበሬታ ኣሎ፣ ኢንፎርሜሽን ኣሎ፣ ሬቨሌሽን ግን የብሎም፣ ምግላጽ ግን የብሎም፣ ዝተገልጸ ቃል የብሎም። እግዚአብሔር ዝተመስገነ ይሁን። ሎሚ ንሕና ግን ዝተገልጸ ብሓይሊ ናይ መንፈስ ቅዱስ ዝተገልጸ ናይ እግዚአብሔር ቃል ክንርኢና። እግዚአብሔር ዝተመስገነ ይሁን። እዚ ቃል እዚ እንታይ ኣሎ? መንፈስ አለው። እግዚአብሔር ዝተመስገነ ይሁን። ስለዚህ ንሕና ድማ ካብቲ ብክርስቶስ ኢየሱስ ብምእማን ዝረኸብናዮ ናይ ዘላለም ህይወት ዳግም ልደት ካብ አምላኽ ምውላድ አምላኽ ካብ ባህሪ ካብ መንፈሱ ስለ ዝወለደና ነቲ ቃል ነቲ መንፈስ ዝኾነ ናይ እግዚአብሔር ቃል ንኽንርድኦ ዓቕሚ ኣለና ማለት እዩ። አምላኽ ዝተመስገነ ይሁን። ስለዚህ ሕጂ መንፈስ ቅዱስ ምሳና አሎ፣ አባና አሎ፣ ንሱ ክገልጸልና እግዚአብሔር ዝተመስገነ ይሁን። እምበኣርሲ ሰብ እንተበልዐን እንተሰተን ብኩሉ ፃዕሩን ጽቡቕ እንተረኣየ እዚ እውን ውህበት አምላኽ እዩ ይብለና። አምላኽ ዝተመስገነ ይሁን። ስለዚህ እግዚአብሔር ናይዛ መዓልቲ እዚኣ ገይሩና ኣሎ። እዛ መዓልቲ እዚኣ አምላኽ ዝተመስገነ ይሁን ኣብ ኢድና ኣትያ ኣላ። ስለዚህ እግዚአብሔር ሎሚ ከዓ ኣብዛ ምድሪ እዚኣ ክንነብር ኣፍቂዱልና ኣሎ፣ ዕድል ሂቡና ኣሎ። እግዚአብሔር ዝተመስገነ ይሁን። ስለዚህ ሎሚ ከዓ ብመንፈሱ ገይሩ ክዛረበና ክመኽረናን ክምዕደናን ከዓ እግዚአብሔር ተዳልዩሉ። አምላኽ ዝተመስገነ ይሁን። እግዚአብሔር አምላኽና ነመስግነካ ኣለና። ብጎይታናን ብመድሓኒናን ብኢየሱስ ክርስቶስ ስም ነመስግነካ ኣለና። ክብሪ ንህበካ ኣለና እግዚአብሔር ናይዛ መዓልቲ እዚኣ ስለ ዝገበርካና። ቃልካ ድማ እግዚአብሔር አምላኽና ክትምህረና ክትዛረበና እግዚአብሔር አምላኽና እንሆ ኣብ ቀረባና ስለ ዘለኻ ትመስገን፣ ምሳና ስለ ዘለኻ ትመስገን። ነዚ ቃል እዚ እግዚአብሔር አምላኽ ብሓይሊ መንፈስካ እግዚአብሔር ሕያው ክትገብሮ ከተስልጦ እግዚአብሔር አምላኽና ደጊምና ንዕድመካ። ኩሉ ዝተረፈና ጊዜ ኩሉ ድማ ሕሊፍና ንዓኻ ንህብ ብሽም ኢየሱስ አሜን። ሕራይ ከምቲ ኣቐዲመ ዝገለጽኮ ናይ ሎሚ መዓልቲ ትምህርትና እንመሃሮ ማለት እዩ። ነብሲ ወከፍና ኣብዚ መምህር ኮይነ ኮንኩ ደው ኢለ ዘለኹ ኣነ እውን ተምሃራይ ኮይነ ደው ኢለ ዘለኹ። አምላኽ ዝተመስገነ ይሁን። እግዚአብሔር ልክዕ ከምቲ ንዓኻትኩም ዝዛረበኩም ንዓይ ከዓ ክዛረበኒ እግዚአብሔር ዝተመስገነ ይሁን። ሰብ ይሓስብ ኢሎ መጽሓፍ እባ አምላኽ ከዓ እንታይ ይገብር? ይፍጽም። ስለዚህ እግዚአብሔር ንቃሉ ክተግሃሉ ከም ዝፍጸም ድማ ክገብሮ እግዚአብሔር ዝተመስገነ ይሁን። ስለዚህ ከም ናይ እግዚአብሔር ቃል ጌርኩም ውሰዱ። ሰብ ያነ አምላኽ ኣይኮንኩን ግን አምላኽ ኣባይ ኮይኑ ትዛረብ እግዚአብሔር ዝተመስገነ ይሁን። ሕራይ እምበር እንታይ ኢልና ኢና ክንጅምር? ቁፅሪ 10 ኣብ ቁፅሪ 10 ሻርሻይ ምዕራፍ ቁፅሪ 10 እንታይ ዝብለና? ብዝተረፈ ኣሕዋተየ ብጎይታን ብጽንዓት ሓይሉን በርትዑ። ብዝተረፈ ብጎይታን ኣሕዋተየ ብጎይታን ብጽንዓት ሓይሉን በርትዑ።
كمزي نريو زلنا أب شاي معرف ناي مصحف إفيسون كوين ناينا نزارب زلنا مصحف إفيسون شدشة معرف كم زلوا كلنا نفوتينا سلازي أب شاي معرف كاب عصراي كاب عصرت تقصي جميل ناينا نزارب زلنا مالك الله استمسكنه سلازي مجمرتا كمتي كل جزء نقبره ناتي دحر بايتا ناي تصحفها فلت زلكا مقاس كم زصحافو نمن كم زصحافو اتصحافا منتاي كونتات نيرو بتوم تقبلت نايتي دبدابيتا منتاي كونتات نيرو نمنتاي لي يصحف له مخنياتو تمصحفتي بفلاي زمالفتات ناي حواريا ጳውሎስ ክንሪኦ ከለና ገዛ ርስነናቱ ምክንያት አለው ስለዚ ናብ ገዛ ርስራፍቶም ጾን ድሕርኩም ካንስኻውን ካብኡ ክትመሃር ድሕርኩምካ መጀመርያ ልቢ ናይቲ ፀሓፋይ ክተንብብ ኣለካ ፀሓፋይ እንታይ ክበለኒ እንታይ ከም ሓላልፎ ዝደልዮ መልእኽቲ እንታይ ከም ዝኾነ መጀመርያ ምስተረዳእካ ኢኻ ንስኻ ካብኡ ትመሃር ማለት እዩ ኣምላኽ ዝተመስገነ ይሁን ስለዚ ነቲ ልቢ ፀሓፋይ ከመይ ጌርካ ተንብቡ ነቲ ልቢ ናይቲ ፀሓፋይ ከምቲ ዝግባእ ጌርካ ምስተረዳእካ እቲ መልእኽትካ ንዓኻ የርዳእካ ማለት እዩ እግዚኣብሔር ዝተመስገነ ይሁን ስለዚ መፅሓፍ ቅዱስካ እንታይ ኢሉና ልቢ ኣፍ መልኣክ ይዛረብ ስለዚ ነቲ ፀሓፊ እንታይ ይኽብል ልቢ ናይ ፀሓፎ ትፈልጥ እንድሕር ደለኻ ነቲ ቃል ምንባብ ጥራሕ እዩ ሓከምሽ ኣምላኽ ዝተመስገነ ይሁን ስለዚ እንታይ እዩ ዝብል ዘሎ ሕጂ ሃዋርያ ጳውሎስ እንታይ እዩ ዝጅምር ዘሎ ብዝተረፈ እዩ ዝብል ዘሎ ብዝተረፈስ ኣሕዋተየ ብጎይታን ብፅንዓት ሓይሉ በርትዑ ስለዚ እዚ ናይ ሎሚ መልእኽትና ካብዚ እዩ ዝጅምር ማለት ጳውሎስ ኣቐዲሙ ዝተዛረቦ ኣሎ ዘመሓላለፎ መልእኽቲ ኣሎ ዝተረፎ ግን ኣሎ ስለዚ ሎሚ ንምሃሮ ናይቲ ኣቐዲሙ ካብ ምዕራፍ 1 ክሳብ ምዕራፍ 6 ቁፅሪ 19 ዘሎ ሃዋርያ ጳውሎስ ዝተዛረቦ ቃል ኣሎ ዘመሓላለፎ መልእኽቲ ኣሎ ሕጂ ግን ዝተረፈ ነገር ከም ዘሎ ብእንግሊዝኛ ነታ ብዝተረፈ ኣብቲ ናይ ትግርኛ ባብ ናይ እንግሊዝኛ ቃል መፅሓፍ ቅዱስ እንታይ እዩ ዝብል ፋይናሊ እዩ ዝብል ፋይናሊ ስለዚ ፋይናላይዝ ኣይኮነን ኣሎ እቲ ዝሓለፈ ፅሑፍ በዚ ሕጂ ብዝተረፈ ኢልዎ ዘሎ እንታይ ዝኸውን ማለት እዩ ዝድምድም መልእኽቱ እዚ መልእኽቲ ናይዛ መፅሓፍ እያ ናይ ኤፌሶን ነቲ ኣቐዲሙ ዝተዛረቦ በዚ ሕጂ ካብ ቁፅሪ 10 ንድሕሪት ዘሎ ክሳብ መወዳእታ ዘሎ ዘመሓላልፎ መልእኽቲ ብኡ እዩ ዝድምደም ስለዚ ሎሚ ዓንቲ እንመሃሮ ድማኒ መደምደምታ ናይዚ እዚ ፋይናሊ ኢልዎ ዘሎ እዚ ብሕጂ ክስዕብ ኣዳልይዎ ዘሎ ፅሑፍ ወይ ድማ ከመሓላልፎ ዝደልዮ መልእኽቲ ንዑ ኢና ሎሚ ዓንቲ ክንመሃር ማለት እዩ እግዚኣብሔር ዝተመስገነ ይሁን ምናልባት ኣብቲ ዝሓለፈ ምዕራፋት ማለት ኣፀቢቅኩም ትፈልጥዎ ቃል እየ ዝዛረብ ዘለኹ ግን እግዚኣብሔር ሎሚ ዓንቲ ንሱ ክዛረበና ማለት እዩ ሓደ ግዜ ትፈልጦ ቃል ካልኣይ ግዜ ክሰምዖ ከለኻ ቃል እግዚኣብሔር ክሳብ ዝኾነ ብካልእ ዳይሜንሽን እውን ክርዳእካ ይኽእል ማለት እዩ ንገሊኹም ምናልባት ሓድሽተ ክኸውን ይኽእል እዩ ግን ቃል እግዚኣብሔር ግን ኩሉ ግዜ ኣብ ፅባሕ እንታይ እዩ ሓድሽ እግዚኣብሔር ዝተመስገነ እዩ ስለዚ ነዚያ መፅሓፍ ኤፌሶን ምናልባት ክነተሓሕዞ እንድሕር ኮይና ኣብቲ ዝሓለፈ ምዕራፋት
ናይቲ መስቀል ዕዮ ጽቡቕ ጌሩ ዝዝርዝሩ ናይቲ ንሕና ብክርስቶስ ኢየሱስ ብምእማን ወይ ድማ ኢየሱስ ኣምላኽ ብጎይታናን ብመድሓኒናን ብኢየሱስ ክርስቶስ ብዝገበሮ ዕዮ ወይ ድማ ስራሕ ወይ ድማ ናይ ሞትን ትንሳኤ ገይሩ እንታይ ከም ዝገበረና ኣብ የማን ኣምላኽ ከም ዘቐመጠና 1:19 እንተሪእናዮ 2:6 እውን እንተሪእናዮ እንታይ እዩ ዝነግረና ኣምላኽ ብጎይታናን ብመድሓኒናን ብኢየሱስ ክርስቶስ ሞትን ትንሳኤን ገይሩ እንታይ ከም ዝገበረና ኣብ የማኑ ከም ዘቐመጠና እግዚአብሔር ይመስገን። ክርስቶስ ገና ሓጣን ከለና ኣብ ክንዳና እንታይ ኮነ ሞተ ይብለና እግዚአብሔር ይመስገን ይሁን። ስለዚህ ናይ ኢየሱስ ክርስቶስ ዕዮ ንመን ይዝውክል ንዓና ይዝውክለና እግዚአብሔር ይመስገን ይሁን። ስለዚህ ኢየሱስ ክርስቶስ ዝገበሮ ኩሉ ካብ ዝነኣሰት ክሳብ ዝዓበየት ሰብ ኮይኑ ከም ዝኸማና ሰብ ኮይኑ ዝገበሮ ነገር ንሕና ከም ዝገበርና ይፍልጸል ኣምላኽ ይመስገን። ምናልባት ንሕና ብትስቃይን መከራን ኣይነበርና ሓጢኣትናን በደልናን ግና መን ነይሩ ኣብ ኢየሱስ ክርስቶስ ነይሩ እግዚአብሔር ይመስገን። ስለዚህ ኢየሱስ ክርስቶስ ክሳቀን ክዋረድን ከሎ ብምኽንያት ናይ ሓጢኣት ማለት ስኮርስ ሓጢኣት ናብ ስጋ ኢየሱስ ክርስቶስ ተፀይሪ እቲ ስቃይ ግን ኢየሱስ ክርስቶስ ንበይኒ ተሳቀይ ኣብ ስቃዩ ኣይሓበረናን ኢየሱስ ክርስቶስ አሜን። ኣብ ትንሳኤ ግን ሓቢሩና እግዚአብሔር ይመስገን። እግዚአብሔር ካብ ሞታት ክትንስእ ከሎ ንሕና ካብ ምስኡ እንታይ ኮይና ኢና ተንሲና ኢና እግዚአብሔር ይመስገን። ስለዚህ ኣብቲ መጀመርያ ካብዚ ቅድሚት ዘሎ ብሓፈሻዊ ዛረብ ዘለኹ እንታይ በቲ ናይ መስቀል ስራሕ ጎይታና ኣብ የማን ኣምላኽ ኣብ ምስ ኢየሱስ ክርስቶስ እንታይ ከም ዝገበረና ከም ዘቐመጠና ኣሎ እንደገና እውን ትመልእኽቲ ኢና ንዛረብ ዘለና። ስለዚ ብድሕሪኡ እውን ድሓር ክንመቃቐል ቁሩብ ሕፅራ ቢና ክንመቃቐል ትፍትን ኢና። ስለዚ ውሉድ ኣምላኽ ከም ዝገበረና ዮሃንስ 12 ናይ ዘላለም ህይወት ካብ ተቐበልና እውን ይብለና ኢየሱስ ክርስቶስ ኣብ የማኑ ከም ዝቐመጠና ይነግረና። ኣምላኽ በቲ ዕዮ መስቀል ናይ ጎይታና ኢየሱስ ክርስቶስ ኣብ የማኑ ከም ዝተቐመጥና ይነግረና። ነዚ ዝተቐመጥናዮ ነቲ ብክርስቶስ ኢየሱስ ኣብ የማን ኣምላኽ ካብ ምዃንና ዝተላዕለ እንደገና ድማ ትመልእኽቱ ማለት እዩ ካብቲ ኣብ ውሽጥና ዝሓደረ ናይ እግዚአብሔር ጽድቂ ናይ እግዚአብሔር ባህሪ ናይ ድማ ብቅዱስ ናብራት ከምቲ ንሱ ዝጠልቦ ናብራ ክንነብር ከም ዘለና ድማ እንታይ ገይሩና ኣብዚ ኣመሓላሊፉ እዩ ማለት ኣብዚ ኣብ መጽሓፍ ኤፌሶን ማለት ምናልባት መታን ክትሓሓዘልና ነቲ ሓሳባተይ ከዓ ከምቲ ዝግባእ ጌርኩም ክትርድኡን መታን ኣብ ዝሓለፈ ሰንበት ዝነበረ መልእኽቲ ትዝክርዎ ዶ? ጽቡቕ ጌርና ንዝክሮ ኢና ምሽ እንታይ እዩ ዝብል ነይሩ እቲ መልእኽቲ? ንኢየሱስ ክርስቶስ እንታይ ግበርዎ? ልበስዎ። እግዚአብሔር ይመስገን። ልበስዎ ክብለና ከሎ ንምንታይ ኢና ንለብሶ? ንናብራ ማለት። ስለዚ ኣብዚ ፓስተር ኣብቲ ዝሓለፈ ማለት ኣንዓይ ከም ዝተረዳእኒ ካብኡ ዝተምሃርክዎ ነገር እንታይ ነይሩ? ንኢየሱስ ክርስቶስ ነቲ ናይ ጽድቂ ክርስቶስ ብምልባስ ኣብ ሂወትና ክንነብሮ ዝግባአና ናብራ እዩ ነይሩ እቲ መልእኽቲ ማለት እንታይ ዓይነት ሂወት ሒዝና ኣብዛ ምድሪ እዚኣ ክንመላለስ ከም ዘለና ናብራና እንታይ ክመስል ከም ዘለዎ ምምልላስና እንታይ ክመስል ከም ዘለዎ እዩ ነይሩ እቲ መልእኽቲ ማለት ከመይ ኢልና ክንመላለስ ከም ዘለና
ኣብ ማሕበራዊ ህይወትና ኣብ ስድራ ቤትና ኣብ ኣገልግሎትና ኣብ ቸርች ኣብ መሳርሕትና ኣብ ትምህርቲ ኣብ ሓፈሻ ኣብ ኩሉ ህይወትናስ እንታይ ትመስል ማለት ኣምላኽ ካብ ደቂ ሰብ እንታይ ዝገብሮ ዝጠልቦ ህይወት ከመይ ክኸውን ከም ዘለዎ ኢና ተማሂርና እግዚአብሔር ይመስገን ሎሚ ካብኡ ኢና ንክንስብ እግዚአብሔር ይመስገን ነዚ ሒዝናዮ ሕጂ እንታይ ክንከውን ኢና ነዚ ሓሳባት እዚ ነዚ ናብራ እዚ ነዚ ህይወት እዚ ሒዝና ድማ ሎማዓንቲ እቲ ብዝተረፈ ዝብሎ ዘሎት መልእኽቲ ናይ ሐዋርያ ጳውሎስ ነዚ ክዛክ ማለት ክብሎ ዝጸናሕኩ ከምዚ ጌርና ምናልባት መታን ጽቡቅ ጌሩ ክርዳእና ነዚያ መጽሓፍ ብሓፈሻዊ ማለት ቁሩብ ክትንትና ትፍትን ማለት ሓፈሻዊ ዝኾነ ማለት እዩ መጽሓፍ ኤፌሶን በሐዋርያ ጳውሎስ ከም ዝተጻሕፈ ተቐዲምና ተዛሪብና ኢና ንመጽሓፍ ኤፌሶን ብሓፈሹ ኣብ ክልተ ኢና ንመቕራ መጽሓፍ ኤፌሶን ኣብ ክልተ እያ ትምቀል እቲ ሓደ ተቐዳማይ ክፋል ትምህርታዊ ኮፍ ኢልካ ትመሃሮ ክትፈልጦ ዘለካ ክትመሃሮ ዘለካ ብዛዕባ እቲ ብክርስቶስ ኢየሱስ ዝተገብረልካ ናይ ጽድቂ ስራሕ ብዛዕባ መንነትካ ኣብ እግዚኣብሔር ኣቦ ዘለካ ብዛዕባ ገዛ ርእስኻ ዘለካ ፍልጠት እቲ ብክርስቶስ ኢየሱስ ዝኾነልካ መንነትካ ትፈልጠሉ ሓሳብ ትምህርታዊ ትምህርታዊ ክበሃል ከሎሲ ከምዚ ዋላ ምሽ ኣብ ቤት ትምህርቲ ምሽ ኮሚና ንመሃር ሓትት ከምዚ ምሽ ትመሃር ሓታ ፕራክቲካል ኬድካ እንታይ ትገብሮ ነቲ ዝተመሃርካዮ ብፍላይ ኣብ ናይ ሳይንስ ኣብ በዓል ፊዚክስ ኬሚስትሪ ንሓት ኮይኑ ላብ እንዳኣተኻ ኢኻ ነቲ ዝተመሃርካዮ እንታይ ትገብሮ ነቲ ዝተመሃርካዮ ፕራክቲካል ኢኻ እንታይ ከም ዝመስልካ እንታይ ኣሽሙ ትገብሮ ማለት ልክዕ ከምኡ እዛ መጽሓፍ እዚኣ እንታይ እያ ትገብረና መጀመርያ ካብ ምዕራፍ 1 ክሳብ ምዕራፍ 3 ብምሉእ እንታይ እያ ትገብረና ትምህረና እቲ ትምህርታዊ ዝኾነ ነገር ንሕና ከም ክርስቲያናት ክንፈልጦ ዘለና እያ ትምህረና ማለት ብድሕሪኡ ካብ 4ይ ምዕራፍ ክሳብ መወዳእታ ዘሎ ከዓኒ ፕራክቲካል ተግባራዊ ዝኾነ ህይወት ነው ተግባራዊ ዝኾነ ህይወት ኣብዛ ምድሪ እዚኣ ድማኒ ከመይና ክንነብር ከም ዘለና ከመይና ክንመላለስ ከም ዘለና ምናልባት ኣብዚ ዝበዝሐ ተጠቂሱ ዘሎ ቃል እንታይ ምምልላስ ትብል ኣብቲ ካልኣይ ኣብቲ ተግባራዊ ኣብቲ ብምቕማጥ ክኸውን ከሎ ብክርስቶስ ኢየሱስ ኣብ የማን ኣምላኽ ብምቕማጥ ክብል ከሎ ኣብዚ ካልኣይ ክፋል ድማ እንታይ ዝፅሕፍ ተግባራዊ ዝኾነ ህይወት ፕራክቲካል ማለት ኣብ መዓልታዊ ህይወትና ክንነብሮ ዘለና ከመይና ክንመላለስ ከም ዘለና ከምቲ ኣቐዲመ ዝበልክዎ ምስ ዝተፈላለዩ ኣብ ህይወት ሲ ምሳና ዘረኽቡና ነገራት ብዙሓት ኣለዉ ስራሕካ ክኸውን ይኽእል ቤት ትምህርትካ ቤተሰብካ ብዙሕ ነገራት ማለት ስለዚ ነቲ ብክርስቶስ ኢየሱስ ነቲ ዝረኸብካዮ ጽድቂ እግዚኣብሔር ከመይ ጌርካ ኣብዛ ምድሪ እዚኣ ድማኒ ክትመላለሱ ከም ዘለካ እዩ እቲ ቃል ዝነግረና ማለት ነታ ተግባራዊት ዝኾነት ግብራዊት ዝኾነት መልእኽቲ ከዓ ኣብ ምንታይ ኣብ ክንደይ ክንመቕላ ንኽእል ኣብ ክልተ ክንመቕላ ንኽእል መጀመርያ እንታይ ኢና ኣለና ብሓፈሽኡ ነታ እታ መፅሓፍ ኣብ ክልተ ክንመቕላ ንኽእል ትምህርታዊ ግብራዊ ማለት እዩ ነታ ግብራዊ ድማኒ ኣብ ክልተ ክንመቕላ ንኽእል ማለት ኣምላኽ ዝተመስገነ ይሁን እታ ግብራዊት ከምታ ዝበልኩኹም ተሓንቲ ምምልላስ ክትከውን ከላ ናብራ ካብ ምዕራፍ 4 ካብ ኤፌሶን ምዕራፍ 4 ክሳብ ኤፌሶን ምዕራፍ 6 ቁፅሪ 9 ዘሎ እዚ እንታይ ዘረዳእና እዚ እቲ ምምልላስ እቲ ናብራ እቲ ህይወት እቲ ከም
بكريستوس يسوس كم زأمنا كم زصدقنا ናይ እግዚአብሔር ሰባት ከም ዝኾንና ኣብዛ ምድሪ እዚኣ ናይ እግዚአብሔር ቤተሰብ ግን ካብዛ ምድሪ እዚኣ ዘሎ ኮይና ክንመላለስ ከለና ክንነብር ከለና እንታይ ከም ዝመስል ህይወትና ፍሪሊ ንዕኡ ትገልጸና ማለት እታ ካልአይቲ ክፋል ግን እዛ ሎማዓንቲ እንመሃራ ማለት እግዚአብሔር ዝተመስገነ ይሁን ነዛ እንታይ ኢልዋ ዘሎ ብዝተረፈ ኢልዋ ዘሎ ስለዚህ ታተሪፋ ዘላና ዓይና ሎማዓንቲ ክንመሃር እዚ ብሓፈሻዊ ዝኾነ መልእኽቲ ብዛዕባ ኤፌሶን ክህልወና ኢለ ዝዝርዝሮ ዘለኹ እምበር ናይ ሎማዓንቲ ትምህርትና እንታይ እታ ካብ ብዝተረፈ ዝብል ዘሎ ቃል ማለት ንድሕሪት ዘሎ ማለት እግዚአብሔር ዝተመስገነ ይሁን ስለዚህ ነቲ ዝተረፈ ኢና ሎሞ ስለዚህ እቲ ዝተረፈ ምስ ሰባት ኣይኮነን ዝተፈላልዩ እንተቐዲምና ክንዛረቦ ሰላሕና መሳርሕትኻ መማሃርትኻ ቤተሰብካ ኣቦኻን ኣዴኻን ሓለፍትኻ ገቨርነርስ ፖሊስ ኣይኮነን ምስ ሰብ ኣይኮነን ማለት ኢን ጀነራል ወይ ድማ ምስ ስጋን ደምን ኣይኮነን بزترفس أحواتي بقيتان بصنعات حين برتعو اتغلسنا مسحلقنتن سلطانات مسنايت صلمات جزاءات عالما مس منافستكي أبسمات ينبر مسجان دمن أيقونا سلازل لو معانتي نمهارو تمهرتي تدواراوي تمهرتي قل مسمن ስለዚህ ነገርኩም እዚህ አይትብሉኝ ግን ምስብ አይኮነ ምስብ አይኮነ ምስ ደምን ስጋን አይኮነ ስጋ ከም ዝልበሰ ከም ዝኸማና አማኒ ይኹን አይኹን ዘይገድስ ተማሃራ ይኹን ሓላፊ ይኹን ሰራሕተኛ ይኹን ጓል ይኹን ወድ ይኹን ብዘይገድስ ሓላፊ መንገዲ ይኹን ብዘይገድስ ምስ ሰብ አይኮነ እግዚአብሔር ይመስገን مسمن دابا ها مس ده بحد قالك الزارو الشيطان أبزين تاينا كانوا مهار مجمع حرا جزي أمدرينا النبي زلنا يسوع كريستوس هيوتو نايزلالم هيوت مسحابنا مسصدق الناسي بقطتا نمكنا نمنجس سمايات هيكوننا قعيزنا كمزوم يقعزو زلو سب استفلالي من قد يقعزي قل هيوتنا مسمن تسوير الله يبلنا مصحف قدس مس كريستوس تسوير الله مش بلنا هيوتنا مس كريستوس تسويرا سغانا غنا بين زلو ابزينا زلنا الله استمسገነ ስለዚህ ናይ ዘላለም ህይወት ረኺብካ ኣብ የማን ኣምላኽ ተቐሚጥካ ናይ እግዚአብሔር ጽድቂ ተቐቢልካ ኣበይ ትነብር ኣብ ምድሪ ትነብር ኣበይና ንነብር ዘለና ኣብ ምድሪና ንነብር ዘለና ዓለም ከዓ ብመን ተታሒዛላ እዩ ዝብሎ መጽሓፍ ቅዱስ بتوكي من يتوكي كيف زحنا حدش مهني أبزوج عينت بزوج حاسمات اللي زلوا قال حدا قال كنت كمينا بتان حصل لنا سيطان سلازي سيطان انتاي مسلومي
ከምዚ ብጎይታ ኢየሱስ ብምእማንካ ናይ ዘላለም ህይወት ብምርካብካሲ በቃቲ ናጽነትካስ ፍሪ ኮንካ ሃሌሉያ እንዳበልካ ትነብር ከምዚ አንተ ክን ዘመራን ኣሕዋትና ክዘምሩ ከለውሲ ብጣዕሚ ውሽጠይ ትንከፍ ነይሩ ማለት ወርሽፕ ንኣምላኽ ክተምልኾሲ ጥዑሚ ማለት ግን ይርዳእኒ ነይሩ ተምልኾ ከምኡ ኢሉ ከምዘይቅፅል ነቋርፆ ከም ዝኾንና ናብ ካልእ መድረኽ ድማ ክንሓልፍ ምዃንናስ ይርዳእኒ ነይሩ ማለት ኣብ ሰማይ ግን ከምኡ ይኮነን እግዚኣብሔር ዝተመስገነ ንኣምላኽ ንጎይታ ኣምሊኽናዮ ወርሽፕ ጌርናዮ ኣይንውድኦን ኢና ናንስታፕ ዛስዋይቶም እቶም 24 ሽማግለታት ኩሉ ግዜ ቅዱስ ቅዱስ እንዳበሉ እንታይ ዝኾኑ ኣይምነዎም እንዲ ኣይስልችዎም እዩ ምሽ ንብላለና ኣብ ነፍሲ ወከፍ ድንን ዝበለዎ ሓድሽ ክብሪ እዮም ዝርኢ እግዚኣብሔር ዝተመስገነ ስለዚ ከም ኣይሎም እንዳተገረሙ ወርሽፕ እንዳገበሩ ድማ ንዘለዓለም ይነብሩ ስለዚ ንሕና ድማ ሓደ መዓልቲ ንየሱስ ክርስቶስ ብዘይ ምክልካል ብዘዓግት ነገር ብዘየለ ማለት ብግዜ ብዘይውሰን ንጎይታ ንዘለዓለም እንተክገብሮ ኢና ከነምልኾ ኢና እግዚኣብሔር ዝተመስገነ ይኹን ንዕኡ ግዜ ኣሎ ሕጂ ግን ኣበይ ኢና ዘለና ኣብ ምድሪ ኢና ዘለና ኣብ ምድሪ ኢና ንነብር ዘለና ማለት እግዚኣብሔር ዝተመስገነ ስለዚ ኣብ ምድሪ ከዓ መን ኣሎ ሰይጣን ኣሎ ስለዚ ንሰይጣን ክዕብዮ ኢለይኩም ምናልባት ኣብ ትጋላልፃይ ፅቡቅ ጌርኩም መታን ክትርድኡኒ ሰይጣን እሱ በቃ የዕብዮ ኣይኮንኩን ዘሎ ግን ክንፈልጦ መፅሓፍ ቅዱስ እንታይ ኢሉ ውዲት ዲያብሎስ እንታይ ንገብሮን ኢና ኣይንስሕቶን ኢና ኣብ ሰይጣን ኣብ ዝገዝኣሉ ሰይጣን ኣብ ዘለዋ ዓለም ኢና ንነብር ዘለና እግዚአብሔር ዝተመስገነ ይሁን ስለዚ እምበኣር ሎማዓንቲ እንታይ እዩ እቲ ናይ ሎማዓንቲ ኣርእስቲ ምናልባት ኢልኩም ምናልባት ህንጠይ እንድሕር ኣለኹም ድሕር ኮንኩም ድሓን ክነግረኩም እዚ ናይ ሎማዓንቲ ትምህርትና እንታይ እዩ ዝብል ደው ምባል ምክንያቱ እንታይ ኢሉና ኣሎ ኣብ ቁጥሪ 13 ስለዚ በታቲቲ መዓልቲ ምቋም ምእንቲ ክትክእሉ ኩሉ ምሳስለትኩምን ደው ክትብሉ ብዘሎ ኣፅዋር ኣምላኽ ኣለ ስለዚ እታ መቐፀልታ ናይ ኤፌሶን ዛ ብዝተረፈ ኢልዋ ዘሎ እንታይ እታ ተሪፋ ዘላ ምምልላስ እቲ ክርስቲያናዊ ህይወት ወይ ክርስቲያናዊ ናብራ ምስ ሰብ ዘለና ኣብ ማሕበራዊ ህይወትና ዘለና ንዑዲ ብዝተረፈ ኢልዎ ዘሎ ንዑ ኣይኮነን እንዳተመላለስካ ከለኻ ናይ እግዚኣብሔር ስራሕ እንዳስራሕካ ከለኻ ብቅድስናን ብፅድቅን እንዳተመላለስካ ከለኻ ዝቃወመካ ሓይል ፀላኢ ኣለካ ማለት ስለዚ ሎማዓንቲ ንምሃሮ እንታይ ንኩሉ ምስ ኣስለጥኩም እንታይ ክትኮኑ ደው ክትብሉ ደው ምባል እቲ መወዳእታ ናይ ሓደ ክርስቲያን ደረጃ እዩ ኣምላኽ ዝተመስገነ ነዚ ከምቲ ዝግባእ ገይሩ ዘይተረድአ ናይ ሰይጣን ውዲት ናይ ሰይጣን ፍሕሶ ሰይጣን ከም ዘሎ በኣካል ማለት of course መንፈሲ ግን ኣካል is a person ከምዚ አብርሃም ዝበሃል ኣሎ ሰይጣን ዝበሃል ፐርሰን ከኣሎ ኣንቲ ናይ መን ዝኾነ ናይ ኣምላኽ ዝኾነ እቲ ኣምላኽ ዝጠልቦ ህይወት ኣሎ እቲ ኣምላኽ ብነፍሲ ወከፍና ብኣና ክገብሮ ዝደልዮ ነገር ኣሎ እቲ ዝተኸፍለ ዋጋ ናይ የሱስ ክርስቶስ ንፈልጦ ኢና ንዝክሮ እዩ ኣምላኽ ኣብ ልዕለና ክሳብ ክንደይ ፅቡቕ ሓሳብ ሰናይ ሓሳብ ብኣና እግዚኣብሔር ክኸብር ከም ዝደሊ ንፈልጥ ኢና ኣንጻር ናቱ ከዓ ነቲ ናይ እግዚኣብሔር ሓሳብ ነቲ ናይ እግዚኣብሔር ምኽርን ዝፃረር ሓይሊ
ወይ ድማ ኤንቲቲ ድማ አሎ ማለት እግዚአብሔር ይመስገን። ስለዚህ ነዚህ ከመይልና ንገጥመል ሎሚ ንማሃሮ ሰይጣን ከም ዘሎስ ነጊርካና ሰይጣን አለ። ስለዚህ ከመይ ጌርና ኢና ንሕና ሰብ ንሱኻ መንፈስ ስጋስ ምስ መንፈስ ከመይ ገይሩ ይገጥም ከመይ ጌርና ምስ ሰይጣን ዝኣክል ክንቃወም ሰይጣን ከመይ ጌርና ንቃወሞ ድሕሪና ንሱና ነዚ ክንፈልዮ እንተኺልና ኢና መንፈሳውነትና እንታይ ዝኸውን ምሉእ ዝኸውን ማለት ንሓደ ሰብ መንፈሳዊ ዘብሎ ወይ ድማ ብመንፈስ አምላኽ ይምራሕ እዩ ዘብሎ አነ መንፈሳዊ ዘብሎ ንሰይጣን ካብ ካልእ ክፈልዮ እንተኺሉ ፀላኢኻ ሌሊኻ ክትፈልጥ ዘይትኽእል እንድሕር ኮንካ መንፈሳዊ ሰብ ኣይብለካ መንፈሳዊ ሰብ ዘብለካ ፀላኢኻ ብትኽክል እቲ ናይ ሰይጣን ፍሕሶ እቲ ናይ ሰይጣን ውዲት ከምቲ ዝግባእ ጌርካ እንተፈሊጥካዮ ፈሊኻ ድማኒ እንተተረዲእኻዮ እዩ መንፈሳዊ ዘብለካ እቲ ፍልጠት ሓደ ነገር እዩ እቲ ፍልጠት ናብ ምንታይ ይወስደካ ከምዚ ድሕርና ንሪኦ ነገር ከመይ ጌርካ ንሰይጣን ክትቃወሞ ከም ትኽእል ድማኒ ትመሃር ማለት እግዚአብሔር ይመስገን። ኩሉ ምሳስለትኩም ደው ክትብሉ እታ ደው ምባል ኣብዚ ተፃሒፋ ዘላ ኣርእስትና ብጌርኩም ትሕዝዋ ንኩሉ ምሳስለትኩም እንታይ ክትኮኑ ደው ክትብሉ እስኪ ደው ክትብሉ በሉ ፈዚስኩም ከይትኾኑ ደው ክትብሉ መወዳእታ ናይ ክርስትና ደረጃ ደው ምባል ብዙሓት ብዙሕ ነይሮም ብዙሕ ተመላሊሶም ብዙሕ ንብዙሕ ንበረኸት ኮይኖም ንሰብ ኣገሪሞም እምበርከሰብ ድዮም ኣምላኺ ድዮም ክሳብ ዝበሃለሎ ብብዙሕ ነገር ተመላሊሶም ላዕልን ታሕትን ኢሎም ግን ኣብ መወዳእታ ክትሪኦ ከለኻ ግን ምናልባት ደው ንምባል ዓቕሚ ዝሰኣኑ ሰባት ኣብዛ ምድሪ እዚኣ ክህልው እዮም ጀሚሮም ዘይወድኡ ማለት ስለዚ እቲ ዝዓበየ ነገር ጀሚርካ ክትውድእ ከለኻ መወዳእታኻ ክፅብቅ ከሎ ማለት እዩ እግዚአብሔር ይመስገን ይኹን። ስለዚ እታ ደው ምባል እንታይ ናይና ዲፋይን እንታይ ማለት እዩ ደው ምባል ንኣብነት ከምዚ ሕጂ ኣነ ደው ኢለ ዘለኹስ ንዕኡ ማለት ድዩ ፊዚካሊ ደው ምባል ማለት ድዩ እቲ መልእኽቱ ደው ምባል ኣብዚ ተፃሒፉ ዘሎ ምናልባት ኣብቲ መወቆል ፅሑፍ ማለት ሓድሽ ኪዳን ብግሪክ ስለዝተፃሓፈ ብግሪክ እታ ደው ምባል እንታይ እያ ዘላ ስፍራኻ መሓዝ ስፍራኻ እንታይ ምኳን መሓዝ ስለዚ እቲ ቃልሲ እንታይ ክኸውን ውግእ ከም ዘሎ ንሪኦ ኣለና ምክንያቱ ሰይጣን ኣብ ዘሎ ከመይ ጌርካ ብሰላም ክትነብር ከመይ ጌርካ ሃዲእካ ክትነብር ከምዛ ብምንታይ ጌርኩም ሰዶ መስለኩም ከምዚ ካብ ከበሳታት ናይ ኣስመራ ይባል ናይ ኤርትራ ማለት እዩ ናብ ቆላ ገዝካ ክትከይድ ከለካ ንኣብነት ናብ ጣንጡ ዘለዎ ቦታ እንትከይድካ እንታይ ትገብር ኣብ ኣስመራ ጣንጡ የላ ማለት ፕላዝማ እዚ ዓሶ ተምፅእ ጣንጡ የላ ናብ ቆላታት ናይ ኤርትራ እንድሕር ከይድካ ግን ኣብኡ እንታይ ኣሎ ዓሶ ኣሎ ጣንጡ ኣለዎ ማለት እዩ ስለዚ ከመይ ኢልካ ኢኻ ትንጣሽም ትኸውን እሞ ኣብ ክረምቲ እንድሕር ኮይኑ ጣንጡ ከም ዘሎ ዓሶ ከም ዘሎ ኦልሬዲ ኣውየር ገይሮም ኣለዉ ስለዚ እንታይ ኢኻ ትገብር ስቂልካ ከይተኸላኸልካ ትድቅስ ኣይትድቅስን ኢኻ ስለዚ መከላኸሊ ኢኻ ትገብር ጣንጡ ከይተጥቃዓካ
التي بلازموريوم ما أكلات تخيل سمر حكيت حمل بزتها كامتة عصو تاعان تخيت نفسك الزهاية مكلا خلت توصل مالك صار مدهاني توصل مكلا خلت بحرالو نجنا خازي موسكيتونيت بحرالو مكلا خلت بحرالو فري كونكاس أيتريك السنة مهنياتهم تاعي أوير كونكالها أنتو أبزلو مهات أنتو تاعي زسعبي حمام زسعب أنتو أتعدي كم زلو ترديها زكاة لك أخذ قبل مالا سلازي لو ما أنت عنا خل المهر وجه إنا خل المهر يا غير السمسكين مسمن موجة مسيطة إتقدمنا زرنا يوم أبطلون بكريستوس يسوع رخبنا ينزل على الهوت ويتابع من أملاك كم زمنا تنا إزي رسنا زبرنا يكون ويتاز زبرة بدحريو نتز تقبلنا ينزل على الهوت سكين ها نتز رخبنا ينزل على الهوت بما أبزان درزيا كميلنا خن ملالو سخن زلنا كميلنا خن نبر كم زلنا دما تماهرنا يا مش حكي تاني بقدر ما يتمثل يفسر كما يعني هذا ملك تمام أبزان درزيا كميلنا خن ملالو كم زلنا هيوتنا أنتي كمثل كم زلوا مالك يسوع كريستوس بملبس كما يجرنا بسيطي أبزان درزيا خن ملالو من خلاص دمان من هو نبرخت نخون زبل تمرتينا تماهر سلازي زنايلو ما أنت تمرتنا رما كم إلنا أنت تملالو سنا خلنا كي منالو فرح مودي سيطان على أيتا أصلا سيطان بل هذا كذي حرام عقد السري إذا كل مكفو أبناء مدرسي أزلوا كوانو مكسوكو إذننا نسمع زلنا مع الطويوت كاب صبون سمعنا نتايم سمعنا بذل من يحلفنا توصل لكم تحسب انت بقطتا انت بتزواري أبا منالو سيطان على زحج زقاتمتنا انتايم بلكم زمونغو زقاتمتريهم مالو أغليلنا ينرعي عقمين ترغيبو كعوث قالوا زيك سمو داتايك زلق زي خلنبر سيطان زوحطو دليل كون زغازم أنبسا يزور اللون أعرف إنه خبزه نحن إلى نعرف نبر نسوا يعرف بتا زرخ بعدل نفك أومنا 24 ساعة مستجهين سلذي توبنا الآن من تايل نتاينا السيطان بوتا دينا خنا لقون واقع ولا سيطاني بوتا خيل قلنا الواقع من على زمن السنة سفرانا خير قلنا إنا الواقع مالتي جاري السنة سلذي وقعنا انتاي سفرانا اتب كريستوس يسوس زرخبنا يا السفرة بوزيشن نعوينا انتاي نقبل نقاوم أملاك السمسكين وقع نجم كم تفلتوه وقع كل عينك وقيزة مبزحتي ناس تهدرها سلزنا مرة نتوقع سواقي بزي تعلم يلا مبزحتي ناس نفلتينا مالك سلزي وقع كل التقاسي زلو كل عينك وقيزة ناي متقع وقع له ناي متكل خال وقع متقع مالت أبكار سفرة خيكا كتمارخ سفرة كتمارخ بوزيشن كتركب بوتا ختحس بوتا كتقوصاصر كاب سفرة هاوسيها كيدكا توابو مش مكل خالق بوتا اللكا سفرة اللكا زونن كايو اللكا سلازي كاب سفرة ها كيتوصئها انتاي تقبر تكلاخل أملاك السمسجنين أولنات كتكلم من الوقت بخارج من قدي أيترد وزبزح نايسرح أبصرح على كل هو يفرعون زبزح عدمية وتهدرنا جيري المص حسب تخت عمتها وتهدرنا نيري سلذي
ክዛረበሉስ ብተሞክሮን በቲ ታሽምስ ቁርታሽም ለን ማለት እግዚአብሔር ተመስገን ይሁን። ስለዚህ እዚህ ቃልሲ ህዝብ ኤርትራሲ እቲ ተዋጋእ ሰራዊት ቅድሚ ናጽነት እንታይ ይበሃል ነይሩ? እቲ ቃልሲ ምንታይ ነው? ሓርነታዊ ቃልሲ ንሓርነት ኢኻ ትቃልስ ሓርነት እዮም ትቃልሱ ነይሮም ተጋደልቲ ማለት እዩ። ስለዚ ንሓርነት ኤርትራ ሓራ ንምግባር ማለት ሓራ ምስ ገበርዋ ድማ ኤርትራ ናይ መን ኮይና ማለት እዩ? ናይ ኤርትራውያን ኮይና እቲ ሓርነታዊ ናይ ሓርነት ተቃላሳይ ዝነበረ እቲ ሽም እንታይ ኮይኑ ተቐይሩ እንታይ ይበሃል? መከላኸሊ ምክልኻል ዲፈንስ ይዝበሃል። ኣነሲ ቅድሚ ሕጂ ነዚ ሓሳብ ነዛ ናይ ሎማዓንቲ ትምህርቲ ቅድሚ ነዚኣ ከይሓሰብኮ ከለኩስ ቅድሚ ሕጂ እቲ ዲፈንስ ፎርስ ንምንታይ እዮም ዲፈንስ ዝብልዎ ኢለስ ይሓስብ ነይሮም። ነቲ ሰራዊት ኣብ ዝኾነ ዓለም ኣብ ዝኾነ ሃገር እቲ ሰራዊቶም እንታይ ዝበሃል? ዲፈንስ ይዝበሃል። ዲፈንስ ሚኒስትሪ ይዝበሃል። ንምንታይ እዮም ዲፈንስ ዝብልዎ ኢለስ ኣየስተንትንክዋ ነይረ። ድሓር ግን ነዚ ሓሳባት እዚ ነዚ ትምህርቲ እዚ ክሓስብ ከለኹ ግን እታ ትርጉም ተረዲኣት ማለት ስለዚ እንታይ ማለት እዩ? ብኻልእ ኣዘራርባ ነፍሲ ወከፍ ሃገራት እንታይ ኣለዎ? ሃገር ኣለዎ። ስለዚ እቲ ሰራዊተን ንምንታይ ዝቐውም? ሃገር ንክከላኸል። ስለዚ ሃገር ንክከላኸል ዝቐውም ሰራዊት ስለ ዝኾነ እንታይ ይበሃል? ዲፈንስ ይበሃል ማለት ኣምላኽ ዝተመስገነ እዩ። ስለዚ እዚ ንምንታይ ዘምፅኦ ዘለኹ ኣብነት ክኾነና ማለት እዩ። ስለዚ ክንዋጋእ ተዋጋእቲ ከም ዝኾነና ውግእ ከም ዘለና ቅድሜና ውግእ ከም ዘሎ ንምሃር ኣለና ሎማዓንቲ። ምክንያቱ እቲ ናይ እቲ ታእሽሙና እንታይ ኣብ መወዳእታ እንታይ ንምዃን ንኩሉ መሳስለትና እንታይ ክንከውን ደው ንምባል። ስለዚ ደው ክንብል እንድሕር ኮይና ድማ እንታይ ክንከውን ኣለና? ክንዋጋእ ኣለና። ስለዚ ውግእ ክንፈልጥ ኣለና። ምናልባት ኣቐዲመ ግን ምናልባት ውግእ ክብል ከለኹ ፊዚካል ዝኾነ ውግእ ከም ዘይኮነ በጣም ክርዳእና ቀዲመ እንታይ ለ ውግእና ምስ ምንታይ ኣይኮነን? ምስ ስጋን ደምን ኣይኮነን። መንፈሳዊ ይውግእ ውግእና ምስ መኒ? ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይ ኣብ ሰማያት ይንበር ምስ ስጋን ደምን ኣይኮነን። ስለዚ ሎማዓንቲ እንታይ ኢና ክንመሃር? ውግእ ኢና ክንመሃር። እግዚአብሔር ተመስገን። ደው ክንብል እንድሕር ኮይና ንኩሉ ኣስሊጥና ደው ክንብል እንድሕር ኮይና እንታይ ናይ ምንታይ ተመክሮ ክህልወና ኣሎ? ናይ ውግእ ተመክሮ ክህልወና ኣሎ። መንፈሳዊ ውግእ ማለት እዩ። መጀመርያ ጸላኢና እንታይ ጌርና ኣለና? ኣለሊና ኣለና። ጸላኢና መን ምዃኑ እዚ ጥቕሲ እዚ ከምኡ ኢሉ ዝነግረና ዘሎ ነው። ውግእና ምስ ሰብ ከም ዘይኮነ ብንጹር ኣብዚ ነግረና ስለ ምናልባት ኣብዚ እቲ ሕልቅነት ስልጣናት ናይ ጸልማት ገዛእቲ ዓለም መናፍስቲ ከይልዎ ዘሎ እዚ እንታይ ዝበሃል እዚ ናይ ስልጣን ተዋረደ ኩሎም ዝቃወሙና እዮም ዜ ብስልጣን ብተዋረድ ማለት እዩ። ካብ እቲ ፖዚሽን ኣጋንንቲ ሲ እቲ ተኣሽሞ ምስ እቲ ደረጃ ተኣሽሞ ምፈላለዩ እሱ ምናልባት ሕጂ ግዜ ስለ ዘይብልና ንሱ ንዕኡ ክንዝርዝሮ ዕድል የብልና ግን ኣብዚ ፈላልይዎም ዘሎ እንታይ እቲ ናይ ስልጣን ናይ ደረጃ ፖዚሽኖም ማለት እዩ። እግዚአብሔር ዝተመስገነ። ስለዚ ውግእና ምስ ዚኦም ከም ዘይኮነ ብንጹር ተዛሪቡና ስለ ዘሎ ምድጋም ኣየድልየናኒ ማለት እዩ። ስለዚ ቅልስና ምስ ሰይጣን ምዃኑ ጽቡቕ ጌርና ፈሊጥና ኣለና ማለት እዩ። ኣምላኽ ዝተመስገነ እዩ። እዚ ምናልባት ኣነ ኣሕፅር ኣቢለ ዛረቦ እቲ ኣርእስቲ ግን ሰፊሕ ኣርእስቲ እዩ ማለት እዩ። ስለዚ ንስኻትኩም ብውልቅኹም እንታይ ክትገብርዎ ትኽእሉ ኢኹም ክተስሕዎ ትኽእሉ ኢኹም ማለት እዩ። እግዚአብሔር ዝተመስገነ እዩ። እንታይ ዝብል ኣርእስቲ እዚ ሎማዓንቲ ንመሃሮ ዘለና
ممكن نقرأني زيتات كاب تزارو هو دوم بال نخلو مسلسلاتنا دو كنبلن دينا نمهر زلنا تعمل اختنا نسأل قنتر استي انتاي بال منفساوي وقع كم خبها سمعت بفضل منفساوي وقع بيدماني spiritual warfare بزي أصفحكم مصحفتي يالو كتنبوه يقالي منفساوي مصحفتي مالتي سلازي كتسحوه يقالي مالتي إذا سفيح تمرتي بزي حالتي بناي حالة ساعات جيزي زود أيقونة سلازي إذا لو معاك المهارة زلنا قلنتاي أبتي منفساوي وق زبل استخوينا إنا نتاي مقبل زلنا بوحد حسب مالتي نردو زلنا مالتي أملاك سنسكنيهم سلازي سخاتم بولكم كتعني وتخليكم سلازي منفساوي وق أصدقنا أنت كنقبر لنا كنمكرر لنا أكرستنا منفساوي وق قالوا وق مسب زي كونه وق مسمى مسحلك الناس وق مسمى مسلطانات وق مسمى مس منافس اكي أبسماء وق مسمى مس زتسعره سلام إتا دو مبال انتاينا تربيمنا هلن تربوما انتاي سفراها محاذ سفرا زملو من زتعوتي سلازي سفرانا نحكن حز نواغو وق انتاينا ناي متقع وق ايكون ناي منتاي وقينا ناي مكلخان وقيو إلنايو انتاي سلازلناي زتعوتنايو سفرا زحزنايو زتقوص أسرنايو أبتحت قوص أسرنا زأتنايو انتاي سلازلنا سفرا لنا እግዚአብሔር ይመስገን ስለዚህ ውግና انتاي سفرانا نزي ملقاق سفرانا نمحازي كونس سفرانا نمكلخال ويدماني كاف سفرانا اتوقنا كاف سفرانا نخين لك نقبره وقي مالتي እግዚአብሔር ይመስገን ምናልባት ኣብዚ ዘንበብና ያው ፓራግራፍ እንታይ ዝብላ ቃላት ተጠቂሰን ኣለዋ ምጽናዕ ጽናዕ ትባዕ በይወልኩ አንዲ ተባሂለሉ ነኒ ኢያሱ ስለዚህ ዝጸንዕ እንታይ ዝኾነ አይወድቕ ደው ዝበለ ስፍራ ዝሓዘ ማለት ቅልስ ካይልና ቅልስ ዝብል ቃል ካለው ማለት ቅልስ አለና ማለት እንደገና ምቁዋም ዝብላ ቃላት ካብዚያ ተጠቂሰን ኣለዋ كم تفلتوا مصحف قدس تايز بلنا سيطان جزيو كم زأخله فليتو بزلعاني حيلو نتاي قبرانو يعيا ويسارح مش هكذا معناته كل نجار بجزي نتاي زمان سلازخونه زتو السنة سلازخونه جزي أبيهر زو السنة جزي سلازخونه سلازي زي حدي أبزام درزيا جزيو أخيراتو بزلعاني حيل وما بزرع على النهر ينقساوس زلو صلاح حدا معات انتاي كوني السري مالك سلازي جزيو سلازي فلات اجر ببزوح منقد جن يقاومنا له مالك
ስለዚህ እትውግእና ንመኒ ንምንታይ ወይ ድማኒ ሰይጣን ብምንታይ ዝዓይ ኣብዞም ከም ዝረአናዮ ፍሕሶ مش ፍሕሶ ሰይጣን እንደገና ውዲት ካልእካ ዝዓበየ ድማ እንታይ ካብ ባህሪ ናይ ባህሪ መግለፂ ዝኾነካ እንታይ ሓሶት መጽሓፍ ቅዱስ ኣብ ሓሶት ይሕስ ጥራሕ እውን እኳ ኣይኮነን ሰይጣን ባዕሉ ሲ ባህሪ እታ ሓሶትስ ካብያ ተፈጢራ ማለት ኣብ ሓሶት ኣቦ እንድሕር ኮንካስ ጀነሬት ትገብር ማለት እዩ ካባኻ ዝወፅእ ነገር ማለት እዩ ስለዚ ሰይጣን ብምንታይ ዝዓይ ንሕር ኢልናዮ ብሓሶት ፍሕሶ ንፍሕሶ ውግእ ሕጂ ትውግእና ንምንታይ ንፍሕሶ ሰይጣን ውግእና ንምንታይ ንውዲት ዲያብሎስ ውግእና ንምንታይ ንፍሕሶ ሰይጣን ማለት እዩ አምላክ ተመስገነ ኣብ ህይወት ክርስትና ደው ዝብል ስፍኡ ዝሓዘይ ወይ ድማ መንፈሳዊ ውግእ ዝኽእል ጳውሎስ ንቲሞቴዎስ ክፅሕፈሉ ከሎ እንታይ ኢሉ ጽቡቕ ውግእ ምንቲ ክትዋጋእ ምናልባት ተጠቕሲ ኣነ ሕፅራ ቢለሉ ክትፅጌርኩም ክትሪእዎ ትኽእሉ ኢኹም እንደገና ኤፌሶን ኣብዙን ኣብ ካብ 14 ክሳብ 17 እውን ብዘሎ ኣፅዋር ኣምላኽ ኣልዕሉ ይብለና ማለት እዩ እግዚኣብሔር ዝተመስገነ ይኹን ኣቐዲምና እንታይ ሪእና ኣለና ውግእ ከም ዘሎ መንፈሳዊ ውግእ ከም ዘሎ ስፒሪቹዋል ዋርፌር ከም ዘሎ ተረዲእና ኣሎ ምሽሓቂ ስለዚ ነዚ ውግእ እዚ ወይ ድማ ንሰይጣን ከመይ ጌርና ኢና እንዋግኦ ድማኒ እንታይ የድልየና ፍልጠት ከዓ የድልየና ብፍልጠት ኢና ክንዋጋእ ዘለና ከምቲ ኣቐዲምና ዝተዛረብናዮ እንታይ እዩ እቲ ኮንፊዥን ኣብ ክርስትና ኣብ መንፈሳዊ ህይወትና ዘምፅእ ምትሕውዋስ ፀላእኻ ብኣለሊኻ ዘይምፍላጥ ኣብ መንፈሳዊ ህይወትና ኣብዚ ኣብ ንሓድና ኣብ ሕብረተሰብ ነቲ ፀላእኻስ ክትፈልዮ ዘይምኽእል ንፀላእኻ ክትፈልይ ዘይምኽእል መን እዩ ፀላእኻ መን ዘይፀላእኻ መቸም ንሕና ከም ክርስቲያናት ፀላእ የብሉ ምሽ ሓቂ ሰብ ብዝኾነ መንገዲ ዋላ ሰብ ዝበልዕ እውን እንተኾነ ኢዝኖት ኣውዒነን ዋላ እዞም ዘለዉ ምሻሎ ኣብ ሓድሽ ኣብ ብሉይ ኪዳን ነይሩ እንትኾን ኦፍኮርስ እቲ ሕግን ዓናውን ኣይተዋሃበን እስራኤላውያን ይተዋሂቡ ንጠንቋላይ ብሂወት ክነብር ኣይትሕደጎ እዩ ንዓኣቶም مش حاجة نتوقع انت بهوت كنبر يتحدقوا زوم كلهم نعم حسابات نتهم نحاسوت نبيات انت يقولون يو يقتلون كم يوم كم تحجزهم تعيشوا في قبرهم مصحف إساس وي مصحف نايبولي كده مصحف تنبيهم كم محرات كم سلك زبط روزل مهنياتهم نايتهم مصحف تهم نبيات كلهم نبيات كامين ካብ እስራኤል ምዃኖም መፅሓፎም ስለዚ እቲ ዝገብርዎ ምቅትታት ምሕራት ገለገለ ኮስ ንዓቶም ከም ፅድቂ ይቆፅሩ ኣብ ብሉይ ኪዳን እስራኤላውያን ንፀላዮም ወይ ድማ ንጠንቋላይ ብሂወት ክነብር ክሓድጉ ኣይኮነን ዶ ንፀላዮም ንገዛእ ርእሶም ከማን ካብቲ ሕጊ ዝተመሓላለፈ እንታይ ዝግበር ነይሩ ብዳርባ እምኒ ዝኽተል ነይሩ ኣብ ሕጂ ኣብ ሓድሽ ኪዳን ኮይና ክንነብር ከለና ግን نحنا ፀላኢ ሰብ የብሉ ዝፀልአና ሰብ ክህሉ ይኽእል ምክንያት ክህልዎ ይኽእል ንሕና ግን ክንፀልእ ኣይተፈቐደልና ኣብዚ ኣፀቢቕና ኢና ክንጥንቀቕ ዘለና ብዙሓት ሰባት ኣብ ዘይኮነ ነገር ከኣትው ትርኢ ኢኻ እዚ ምስ ምንታይ ዝተተሓሓዘ ኣፀቢቕና ክነተክረሉ ዘለና ምስ ምድሓንካ ዝተኣሳሰረ ጎይታ ኢየሱስ ክርስቶስ እንታይ ይብሉ በደሎም እንተዘይ ሓዲክምሎም እቲ ናይ ሰማይ ኣቦኹም በደልኩም
ኣይሓድበልኩም ተበዲለ ትብል እንድሕር ኣለኻ እንድሕር ኮንካ بدل نايت بدالي خاطر حد انت زي كيلك اتنسخ اتنا عخاز التحد قلك حدث نبطوك من اللس نالوا التريف زرباي تريف قالي قن قويتا يسوس كريستوس بعد تزاريبوا كتزاروا ذا في حقنا قال مغنياته هجي انا يخمو الى تزاروا طلقوني هوتين ملو حرا غيردي ملو نسا غيردي احنا እግዚአብሔር ፍርጦ ይማል እቲ ቅኑዕ ናይ እግዚአብሔር ቃል ግን እሱ بدل أحواتك تتصل النحرة لها خنكا بدل محاوك تتصل النحرة لها خنكا التي يزن جرزي زمصو زلخم اتوجئنا انتاي كم زي كوني مسب كم زي كونه مالتي እግዚአብሔር ተመስገን ይሁን ሰይጣን ከም ዘሎ ሰይጣን አብዛ ምድር እዚ አይ ከም ዘሎ ሰይጣን አብዛ ምድር እዚ አይገዝ ከም ዘሎ እንድሕር ተረዲእካ ነዚ ፈላሊኻ ክትርድኦ እንድሕር ኪኢልካ መንፈሳዊ ውግ ክትዋጋ ቀሊል ማለት እግዚአብሔር ተመስገን ይሁን ስለዚ አብዚ ዝተዘርዘሩ አጽዋር ውግ አለው قلطف إلى خنبوبومي بزلو أصوار أملاخ العلو إلونا له بحقي إلونا له ناي ونجيل السلام إلونا له والتا أمنت العلو له ناي مدحن قرع رأسي أتويل له ناي منفس سيفي قال أملاخ حزو إلونا له مالتي سلازي إذا ما بزلوا بملو أو ما تصور وج كم زلنا فليتنا لنا مش منفسا وج كم زلنا تردينا له هاري باولوس ملأختو بزنا جرزي خدم دمودلي ماله سلازم نخلو مسلسلة كدو كتب الاندحر كوينا بقويتان بصنعة حيلون كنبرتع كم زلنا أبز تزاريبنا ماله سلازي مسيتان كنواجا اندحر كوينا انتاي تمسارحي وج كم زلنا الناس فليتنا لنا اتوجئنا ونجزا رسو كنت قعو نسيتان بسفرو خينا خنت قعو كاب سفرانا وصينا خينا خنت قعو زي كونس اتوجئنا دماني سفرانا نزي ملقا مخان بكريستوس يسوع زحزنا يو السفرا كم زلنا فليتنا لنا እግዚአብሔር ተመስገን ይሁን ስለዚህ ነዚ ስፍራ እዚ ስፍራና نزي ملقا سفرانا نخينا حدق كنواجا عند حركوينا انتايوم توم أصوار بزلو أصوار أملاخ العلو إلنا له سلزي زياتهم دم أبزي تزرزيرهم زلو يوم بحقي حق قويتنا مرحينا يسوع كريستوس إيو مالت كلهم نايم كلا خلي من الباس إتا نايم منفس سيفي قال أملاخ حزو إلنا له نساون نجزء أرسنا نجزء أبيهر قال مالت نبعلون قويتا يسوع كريستوس مالت نزق قال زي مش أنا إذا نقرأكم زلّه قالات هوتين منفسين يلوش عندنا أنا بزعباز مصحف زخاخ زارب كلون فريساويان كأنت يلون تنصحفات انتايز مثلهم يلو هو ها يمثلكم مش يلو تنصحفات بزعبا من ينزارب يلو بزعبا ينزارب يلو سلازي كاب رأي كاب أوريت زفترة كساب رأي يوحنس بزعبا من يزارب بزعبا يسوع كريستوس يزارب منفساوي ترجمت منفساوي قال ونن حريلنا بمجمرتان تاي نبره يزولنا قال نبره تقال بأملاخ نبره تقال أملاخ نبره كل بو خونه بزي بو خاز خونه يلبون يبلنا سلازي قال كن بالكلنا قويتانا مرحينان يسوع كريستوس مالتي أملاخ استمسجن يخم سلازي ازون مكلا خلي مالتي كلهم زمابزي حقي وانجيل سلام والتا امنت ناي مدحان قرع منفس سيفي الوم زلو بملوم زياتهم ناي منتاي اصواريم ناي مكلا خلي اصوار ناي مكل خال وقيهم مالتي እግዚአብሔር ተመስገነ ይሁን እንባር አብታ ቁጥር 10 እንታይሉናሎ በጎይታን በጽንዓት حايلون برتعو
بصنعت حيل انتهي مالوتي بصنعت حيل برتعو زون نغزا ارسو كابت حاده مسارح ناي منتاي زنغرنا زلو ناي وق سفرانا نخين حدق كن حزو زلنا ويدما كهلونا زغبؤو حيلي زارب زل حيلي دو كنبل اندحر كوينا نخلو أسليتنا دو كنبل اندحر كوينا انتا يدلينا حيلي يدلينا سلازي إذا حيل زي نايمن حيلي مسلكم خون نايمن فس قدس حيلي أملاخ سمسكني سلازي نسيطان كابتي سفرانا كينا حدك كنك آوملو النخل نايك زي أبيهر حيل مني ناي منفس قدس حيلي እግዚአብሔር ስመስገን ስለዚህ በስሙ በጎይታን በጽናት ኃይሉን በርቱዒልሎ እቲ ጎይታ ማለት አብዝንታይና ንርዳ ነቲ ናይ ስላሴ ሓድነት ወይ ድማኒ ተግባራት ከምቲ ብጽቡቕ ጌርና እንተ ተረዲኢና እቲ መልእኽቱ ዝርዳእና ማለት ከመይ ጌሮም ማለት ከም ዝምሽ እግዚአብሔር አቦ እግዚአብሔር ወልድ እግዚአብሔር መንፈስ ቅዱስ እንብል ከለናስ በአካል በግብሪ በስም ክንደም ዝሆን ሰለስተም ዝሆን በኃይሊ በስልጣን በመለኮት ግን እንታየም ማዕረ ስለዚህ በግብሮም ይፈላልየም እግዚአብሔር ተመስገን ይሁን ስለዚህ እትና ኢየሱስ ክርስቶስ ግብርን እትና መንፈስ ቅዱስ ግብርን እንታይ ይፈላልይ አምላክ ተመስገን ይሁን ስለዚህ በትና ኢየሱስ ክርስቶስ ግብሪ ንሕና እንታይ ረኺብና ናይ ዘላለም ህይወት ረኺብና ጸዲቅና ማለት ኢየሱስ ክርስቶስ ኣብ መስቀል ብዝፈጸሞ ወይ ድማ ብዝኸፈለ ዋጋ ብዝሰርሖ ስራሕ ንሕና ኢየሱስ ክርስቶስ ንዓና ወኪሉ እቲ ናይ ጽድቂ ስራሕ ክገብር ከሎ መንፈስ ቅዱስ ድማኒ ነቲ ኢየሱስ ክርስቶስ ዝተዛረቦ ቃል ነቲ ብዛዕባና ዝተዛረቦ ቃል እግዚአብሔር አቦን እግዚአብሔር ወልድ ዝተዛረቦን ቃል ተፈጻምነት ከም ዝህልዎ ዝገብር ድማ መኒ መንፈስ ቅዱስ የአምላክ ተመስገን ይሁን ስለዚህ እዚ ኣብዚ ዝዛረበሉ ዘሎ ኃይሊ ናይ መን ኃይሊ እንድሕሪልና ናይ መንፈስ ቅዱስ ኃይሊ ብዘይ ብኸለትን በኃይልን አይኮነን በመንዳ بمنفسي ስለዚህ መንፈስ ቅዱስ ሕጂ ምሳና አምላክ ተመስገን ይሁን ስለዚህ በጎይታን በጽናት ኃይሉን በርትዑ ክብለና ከሎ አነ ከምዚ ለኤ ዝርድኦ እግዚአብሔር ተመስገን ይሁን ኣብ ግብረ ሐዋርያት 4:7 ከም ንፈልጦ በየናይ ስም በየናይ ስምን በየናይ ስልጣንን ኢኹም እዚ ዝገበርኩሞም ኢሎም ብዛዕባቲ ኣብቲ ኣፍ ቤት መቅደስ ኮይኑ ዝልምን ዝነበረ መጻጉዕ ሰብ እቶም ሐዋርያት ከመይ ገይሮም ከም ዝፈወስዎ ምሽ እቲ ታሪኽ ንዝክሮ ኢና ኣብ 4 ምዕራፍ ዘሎ ስለዚህ እቶም መማህራን ንዮሐንስን ጴጥሮስን ከሐትዎም ከሎ እንታይም ኢሎም ሐቲቶሞ በየናይ ስምን በየናይ ኃይልን እግዚአብሔር ተመስገን ይሁን እቲ ኃይሊ ናይ መንፈስ ቅዱስ ኃይሊ እቲ ስም ከአናይ መን ስሚ ናይ ኢየሱስ ክርስቶስ ስም እግዚአብሔር ተመስገን ይሁን ስለዚህ ንሕና ከመይ ጌርና ኢና መንፈሳዊ ውግ ከመይ ጌርና ኢና ንገብሮ እቲ አጽዋርና እንታዩ እንድሕሪና እዙውን ንገዛርሱ እንታዩ ብናይ መንፈስ ቅዱስ ኃይልን ብናይ ስሙ እንታይ وكلنا እግዚአብሔር ተመስገን مش ናይ ስሙ ውክልና مش ተዋሂብና አይና ኢየሱስ ክርስቶስ ለዕልም ስበለ በየማን አምላክ መስተቀመጠ እኮ ናይ ስሙ ስልጣን ንዓና እንታይ ገይሩ ወይ በተክርስቲያን ሂብዋን አምላክ ተመስገን ይሁን ስለዚህ ንሰይጣን ካብት ንዋጋሉን እንጻረረሉን ስም ድማ መኒ ናይ ጎይታናን ናይ መድኃኒናን ኢየሱስ ክርስቶስ ስም ማለት ንስም ኢየሱስ ክርስቶስ ሰይጣን ጽቡ ገሪ ይፈልጦ that's why ምሻሎ ዝኾነ ነገር መንፈሳዊ ነገር ክንገብር ከለናስ ብስም መኒና ንብል ብስም ኢየሱስ ክርስቶስ ምክንያቱ
نحنا بتبهرياوي كألتنا وبتبهرياو تفترونا خمون مقبر عقمي بلنا مش حكي اتينا يسوس كريستوس سمجن وكلناي أملاخ السمسجني ننتايناي معارقناي زابير السمسجني بتسمينا نسيت أن نقاوم زابير السمسجني خون نايسمو سلطان تواهبناي بنايسمو وكلنا كنعي تواهبناي يوحنس 10:4 كاب 10:3-7:4 تخطريوا تخليهم 10:5-16 أوانجيل يوحنس يزي 10:6-23-26 زلوا مالتي ناغاننتي اسيرو ناب مئزاز زمصوم كا كم زمصوم كا بعلو غيتا يسوع كريستوس كا اب مارقس 16-17 لوقاس 10 كاب 17-19 ግብረ ሐዋርያት 16-18 ከም ዘሎ ኸንድሪ ናብነት ኣብ ግብረ ሐዋርያት 16-18 እታ ናይ መንፈስ ጥንቆላ ዝነበራ ሰበይቲ እዚ ጳውሎስ ከመይ ገይሩ ምሰላለያ ምስፈለጣ ጽቡ ገይሩ ምሰላለያ በትስሚ እንታይ ገይሯ ገኒሕዋ ማለት እዩ ኣምላኽ ዝተመስገነ ይኹን መንፈሱ ናይ ምሳና ይነብር ናይ ስሙ ስልጣንካ ተዋሂብና ኣምላኽ ዝተመስገነ ይኹን ንጸላኢ በዚእና እንቃወሙ ቀዳማይ ቆሮንቶስ 10:12 ስለዚህ ትደው ኢሉ ዘሎ ዝመስሎ ከይወድቕ እንታይ ይኹን ይጠንቀቕ ኣምላኽ ዝተመስገነ ይኹን ሕራይ ሒስኩምን እንተዳኹንኩም ብውሕዳት ቃላት ነቲ ሓሳባት ክደግሞ ፍትኔ እግዚአብሔር ዝተመስገነ ይኹን ሎም ማዓንቲ እንታይና ተማሂርና ዘለና እቲ ሳልሳይ ተመክሮ ነቲ መጽሓፍ ኤፌሶን ጽቡቕ ጌርኩም ተስሕዎ ትኽእሉ ኢኹም እቲ ሳልሳይ ተመክሮ ናይ ሓደ ክርስቲያን ኢና ተማሂርና ዘለና ሓደት ብክርስቶስ ኢየሱስ ዝኾነልና ዝተገብረልና ነገር ምፍላጥን ምርዳእ እቲ ኣብ ሰማያዊ ስፍራ ኣብ የማን ኣምላኽ ዝተቐመጥናዮ እዚ ኸኣ ብኸምኡ ዝኾነልና ምርዳእ ምፍላጥ እዩ ትምህርታዊ እቲ ካልኣይ ተመክሮ ድማ ነቲ ዝረኸብናዮ ጽድቂ ናይ ዘለኣለም ህይወት ነቲ ካብ ኣምላኽ ዝተቐበልናዮ ህይወት ኣምላኽ ድማ ኣብዛ ምድሪ እዚኣ ድማ ከመይ ጌርና ክንገልጾ ከም ዘለና ከመይ ጌርና ክንመላለስ ከም ዘለና ናብራና እንታይ ክመስል ከም ዘሎ እቲ ኣምላኽ ዝጠልቦ ህይወት ከመይ ጌርና ክንመላለስ ከም ዘለና እቲ ካልኣይ ተመክሮ እቲ ሳልሳይ ተመክሮ ድማኒ እዚ ምስ ገበርና ድማኒ ነዚ ምስ ስለጥና ድማ እንታይ መታን ክንከውን ደው ክንብል ማለት ሰይጣን ከም ዘሎ ውዲት ሰይጣን ከም ዘሎ ፍሕሶ ሰይጣን ከም ዘሎ ተረዲኡናን ፈሊጥናን ድማኒ እንታይ ክንከውን ደው ክንብል ውግእና ምስ ሰብ ከም ዘይኮነ ምስ ስጋን ደምን ከም ዘይኮነ ብንጹር ኣብዚ ነጊሩና ኣሎ ውግእና ምስ መኒ ምስ ስልጣናት ምስ መናፍስቲ እከይ ኣብ ጠፈራት ይሉና ኣምላኽ ዝተመስገነ ይኹን ስለዚ ሰይጣን ከም ዘሎ ፈሊጥና ውዲት ከም ዘሎ ፈሊጥና ፍሕሶ ከም ዘሎ ፈሊጥና ድማ ንሰይጣን ነቲ ካብ ኣምላኽ ብጎይታ ኢየሱስ ክርስቶስ ዝተቐበልናዮ ጽድቂ ዝረኸብናዮ ፖዚሽን ዝረኸብናዮ ስፍራና ንዘይ ምሕዳግ እንገብሮ ቃልሲ እዩ ማለት እዩ ስለዚ እዚ ድማ ከመይ ገይሩ ይዓይ እንድሕሪልና ብናይ መንፈስ ቅዱስ ኃይልን ብናይ ስሙ ውክልናን እግዚአብሔር ዝተመስገነ ይኹን ብጎይታ ብስም ኢየሱስ ክርስቶስ ማለት ከምዚ بسم وصن الشيطان وصع دهاتولو دحر تجليسو مالتي استجلس الشيطان مشالو دحر رئي خاسي وصع دهاتولو بمنفس قدس وصع تبلو دها بእግዚአብሔር አቦ وصع تبلو دها አይኮነን بسم يسوع እትስም ይናዓና ናይ ውክልና ስም ዝተዋሃበና ማለት እግዚአብሔር ዝተመስገነ ይሁን እትዛዓዮ መንፈስ ቅዱስ እዩ አሜን ሕጅኮ ናይ እግዚአብሔር ስራሕ ኣብዛ ምድር እዚኣ ዝሰርሕ ዘሎ መኒ መንፈስ ቅዱስ እግዚአብሔር ዝተመስገነ ይሁን ስለዚህ ነቲ ሰይጣን በኃይሊ ካብቲ ሰብ ከም ዝወጽእ ዝገብሮ እቲ ናይ መንፈስ ቅዱስ ኃይሊ ንሕና ነቲ ሰይጣን ክንእዝዞ እንድሕር ኮይና መንፈስ ቅዱስ ግን ብናይ መን ውክልና በአና ዝሰርሕ ብናይ ስሙ ውክልና እግዚአብሔር ዝተመስገነ ይሁን ስለዚህ ልዕሊ ሁሉ ዝኾነ ስም ድማ ተዋሂቡና ስለዘሎ በዚ ስም እዚ ክንዓይ ክንቃወም ስፍራና ድማ ክንሕዝ ናይ እግዚአብሔር ቃል ነገረና ማለት እዩ በዚ ክንውድኢና ወይታ ዕዚዙ ይባርክኩም ስለዚህ ነቲ ቃል
نحصير جزء أستنتين داستنتنا بناي صلوت منفس داستنتنا أمسجنا نودينا هاليلويا اسكي نستنتنو زابير استمسجنا يخون نتقال نستنتنو من البات سيطان الله قبلكم كله وديت ديابلوس الله قبلكم كله من البات زفرح نجر يمثل قوني خلقن سيطان زتسعره صلاي سيطان أصوار ناي سيطانون تزاريبنا لولنا أصوارنا ون تزاريبنا لولنا أصوار سيطان انتايو حسوتي فحسوي وديتي متلالي نهنا نا እግዚአብሔር ጽድቅ ግን ባዕሉ ጎይታ እግዚአብሔር ዝተመስገነ ይሁን ናይ ስሙ ውክልናይ ናይ መንፈስ ቅዱስ ኃይሊ እግዚአብሔር ዝተመስገነ ይሁን አጽዋርና ንጽኑዕ ዕርድታት ዲያብሎስ ንምፍራስ እንታይ ኃያል ይሉና አምላክ ዝተመስገነ ይሁን ስለዚ እዚ ቃል እዚ ስም እዚ ኃይል እዚ ምሳና ከም ዘሎ እንዳተረዳአና ናአምላክ ከነመስግንና እግዚአብሔር ዝተመስገነ ይሁን ክንጥንቀቅ ከም ዘለና ተማሂርና ኣለና ጸላኢ ከም ዘሎ ፈሊጥና ኣለና ሰይጣን ከም ዘይተአስረ ፈሊጥና ኣለና ሰይጣን ብዝለዓለ ኃይሉ ይሰርሕ ከም ዘሎ ፈሊጥና ኣለና ግን አምላክ ምሳና ካብ ኮነ መን ይዝቃወመና ይብለና ናይ እግዚአብሔር ቃል እግዚአብሔር ዝተመስገነ ይሁን አምላክ ድማ በመንፈሱ ምሳና ስለዘሎ እግዚአብሔር ዝተመስገነ ይሁን ናይ ቃሉ ናይ ስሙ ውክልና ናይ ኢየሱስ ስም ውክልና ድማኒ ስለዝተዋሃበና በዚ ስም እዚ ንኹሉ ነስዕሮ እግዚአብሔር ዝተመስገነ ይሁን እግዚአብሔር አምላክና ስለዚ መዓልት እዚ ክብር ንህበካለና ስለዛ መዓልት እዚ እግዚአብሔር አምላክና ክብሪ ውሰድ እግዚአብሔር ስቂላ ከምተን ካልኦት መዓልታት ተሐልፍ መዓልቲ ስለዘይ ኮነት ዛ መዓልት እዚ እግዚአብሔር አምላክና ተመስገን ህድ ኢልና እግዚአብሔር አምላክና እንሆ ንቃልካ ክንመሃር እግዚአብሔር አምላክና እንሆ ንምኽርኻ ንፍልጠትካ ንሐሳብካን እግዚአብሔር ክንርዳአሉ ዘኽለና ዕድል ስለዝሃብካና ተመስገን ስፍራ ስለዝሃብካና ተመስገን احوات ስለዝሃብካና ተመስገን አገልገልቲ ስለዝሃብካና ተመስገን እግዚአብሔር አምላክና በዚ ነገር እዚ አጽብቅና ደጊምና በጎይታናን በመርሐይናን በኢየሱስ ክርስቶስ ክብርን ህበካ ነቲ ዝተረፈ ጊዜ ሁሉ ድማ እግዚአብሔር ናዓኻ ሕሊፍና ንህብ በጎይታናን በመርሐይናን በኢየሱስ ክርስቶስ ሽም ጸሎትና ስማዓዮ አሜን አሜን زحزو تسألي أبيتن عبدكن بغلو استحلل بركب إلن يولدا هبتصار فنون يعرفا كم زبلك قالو زنبرقف ليسوس آمينو تصورو يلكس كم قمت تبتينو